ሰላም ሰላም፣ ሃመይ ኢኻትኩም ናዚ ቻነል ዝተኸታተልቲ? ለማዕልቲ ለለ ብሓድስ ፕሮግራም ጀምርና ኣለና። ሰናይ ምክትታል። እሺ ለለ ድዝናዋ ክልተ ኣሕዋትና እስኪ ብኣሽኡነን ክበኣሳ እየን፣ እስኪ ንርአየን። ተወዳ በኣሰለን ንብል ንረእዮ እስኪ ብሓደ። ኣቲ ለቕማፅ፣ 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 ና። እሺ። ዓለይ ስኣየይ እዩ እንደ። እሱሲ፣ እቲ ናይኺ ረቂቕሲ፣ እዚ ናይ የዋ። ትጎውና፣ ኣላ፣ ናይ ኩሉ ሕልሕ እኮ፣ ታይዎ፣ ታይዎ፣ የውለይ፣ ይገልጽ፣ ናይ፣ ንበላለስ፣ ይምጻ፣ ይምጹ፣ ይምጹ፣ ኣይትመጽን፣ ይምጹ፣ ነሴ፣ ክመጽእ የልክስ፣ ከይትሕሱ፣ የጋው፣ ዘግለበለ፣ ይምጹ፣ ይምጹ፣ ኣይትመጽን፣ ይምጻ፣ ይምጻ። ሄሎ፣ ኣበይ ኸመን ኢኻ ስሩ ንዓና፣ ንዓ። ቤቢ፣ ንዓ፣ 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 ሓንቲ ግዜ ዝኾነ ነገር እኒና። ኣይ፣ እዛ ጸላም፣ ንዓ። ጨለሺ። Okay, let's go. ወላ። ኧረ ጉያ። ግረይ፣ ጸማም። እዚ ሲ መን ይልዕላ? እዚ ልዕላ ሲ ሓየዱ። ኣየ፣ ኣውስኻ ትልዕላ ኢኻ ምቸስ። ግረይ። ኣንቢብ እየ። ዋይ፣ ዋይ፣ ለይፈለጥኺ። ሰብኣይ ምሕረት እኮ እያ። ሰብኣይ ምሕረት እኮ እየ። የፈለጥኺ። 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 የፈለጥኹሚ። እንቁርና፣ እንቁርና፣ ሓሙስ። ረስሓት። ኣልዕላ። ታማ፣ ታማ። ነገር መፁ። ልሕልሕ። ኣኩ እኮ ሓሊክዋ። ሓሰኽዎ እኮ። ሓሰኽዎ እኮ እያ። ኣለ። እሺ፣ ድዝና ሓደ ሓውና ለለ ድሓዳር ደይኾኑ ደቂ ተባዕትዮ ብሎ፣ እስኪ ንስምዖ ብሓደ። ሓዳር ለይኹን እሺ። ጉዳት። ቁፅሪ 1 ጨጓር ወዲ ለሓዳር ይኹን እዩ። ዋይ። ቁፅሪ 2 ስርኦም ይቑል ኸደ ወዲ ለሓዳር ይኹን እዩ። ቁፅሪ 3 ኣብ ደስ ባሉ ውዕል ተኾይኑ ሰብኣይ ስሩ ለሓዳር ይኹን እዩ። ቁፅሪ 4 ህኩይ ተኾይኑ ለሓዳር ይኹን እዩ። እዚ ደቂ ኣንስትዮ ተገንዘባሽ። ዋ፣ ኩሎም ክስማዕማዕ በ፣ ኩሎም ክስማዕማዕ። ቁፅሪ 1 ግን ኣይስማዕማዕ እዩ። ጨጉሪ እንአዎ። ጨጓር ወዲ ድሓዳር ኣይኾን እዩ ድብል ኣነ ኣይስማዕማዕ እዩ። ብፍጹም ተኣምር ኣይስማዕማዕ እዩ ማለት እዩ። ባዕልኻ እኳ ዕንኩ ጨገር ገብርካና ኻ። እታ ጨጓር። እሺ፣ እስቲ ለለ ሕዚ ድዝናኡ ክልተ ፍቑራት ድብልዎ ሰሚዕና ንመለስ። የኔ ፍቅር። ወይ ማርጌ። ኣነ እንድሕር ተሞይተ፣ ድሕሪ ሓዳር ትገብሪ ዶ? ወይ ማርጌ፣ ከምኡ ኣይፈለኒ። ኣይ፣ ማለት እግዚኣብሔር ሕጂ ኣይፍለጥን። ኣነ መጀመርያ ክመውት ይኽእል እዩ። ድሕሪ ትሓርስ፣ ድሕሪ ሓዳር ትገብሪ ዶ ኣይትገብሪ? ማይ ጎረልካ እምበር። ስኡ ኢለ ደሞ ተረፍ ኮይነ እንተ ማርጌ ክገብር እየ እምበር። በሊ፣ እንድሕር ኣነ ተሞይተ ሓዳር ትገብሪ ትኾይንኪ? ንሮቤል ሓዳር ትገብርሉ እሺ? ንምንታይ ማርጌ? ከምቲ ንዓይ ኣቃጺልኪ ትቐትልኒ ኣለኺ፣ ኣቃጺልኪ ትቐትልዮ መታን እሺ? ኣትን ሃፍታም ወድና ንመርዖ ብልኽን ዕድመ ልክዕኽን ከፍ ኢልኽን ድናኽን ሰባት እዛ ቪድዮ እዚኣ ተኸታተላ። መርዓ ልመርዑ እማ ብጣዕሚ ሃፍታም ወዲ ኢልኽን ግግም ትብላ ጓላት ማለት እዩ። እሺ። መርዓ ልመርዑ እማ ብጣዕሚ ሃፍታም ወዲ ብሱርታ ክትብላ። ክነግረክን ብቐረባ ልፈልጣ እኒኣ። መጀመርታ ኮሌጅ ወዲኣ ሲኦሲ ለይመፀላ፣ ሲኦሲ ለስ ለይሓለፈት ብጣዕሚ ሃፍታም ጠይቕዋ፣ በቃ ሃፍታም እማ ኢላ ልተመርዐየት ማለት እዩ። እና እንታይ ነጊራትኒ መሲልክን፣ ብጣዕሚ ተሰቂቓ ምንም ዓይነት ሰላም ከም ዘይብላ እያ ነጊራትኒ። ብጣዕሚ ትኽክል ማለት እዩ። ሰላም ኣይብሉ፣ ምኽንያቱ ገንዘብ ላይ እያ ኣትዋቶ፣ ድሃፍቲ ብላ እያ ኣይረአየቶ እያ ብሓፈሻዊ ማለት እዩ። በቃ እንታይ ዶ ነይርኪ እዩ? ካብ መሬት ልዒለ እኮ እየ ሰብ ገይረኪ። እንታይ ሒዝኺ ልመጻኺ ትመስሊ? ከምዚ እኮ ኢኺ። ሲኦሲ ወዲቕኪ እኮ ኢኺ። ከምዚ ኮንኩ እኮ ኢኺ። ምንም ነገር እኮ ይነረኪ። ላለ ከም ለሰቅቓ ማለት እዩ። እና ኣብ ውሽጢ ሃፋትም እዛ ሚስጥር እዚኣ እኒኣ እያ። ሃፍታም ስለ ዝኾነ ጥራሕ ተለይኮነስ ጸባይ እንታይ ዓይነት እዩ? ኣተሓሳስብኡ እንታይ ዓይነት እዩ? ምሳየ ልኸድ ሰብ ድዩ ኢኽን ክትመርጻ ለለክን እምበይ፣ ሃፍታም ስለ ዝኾነ ዘሊልኽን ተኣቲኽን ኣላብ ገደልኽን ከዝልለክን እዩ። ተጠንቀቓ። ብጣዕሚ፣ ብጣዕሚ፣ ብጣዕሚ ትኽክለኛ ሓሳብ ኣብላ ማለት እዛ ቆልዓ። ምኽንያቱ ሓደ ሰብ ህይወቱ ካባላሹ ደይ ካባላሹ ድኽእል ብናባዕሉ ውሳነ ጥራሑ። ስለዚ ውሳነኽን ኣስተኻኽላ እያ። ሃፍቲ ድነዎ ጥራሕ ተይኮነ እኮ ኣተሓሳስባኡ ሃመይ እዩ፣ ጎበዝ ደው፣ እ? ምስ ሰብ ድነዎ ርድኢት ሃመይ እዩ ብልኽን ተሓታ ይግባእ። ናይ ህንደይ ሰብ ህይወትና ንፈልጥ። ብገንዘብ ብለን ገበን ህይወትን ህንደይ ደቂ ኣንስትዮ ኣሕዋትና እንዳባላሸዋና ማለት እዩ። ስለዚ ህይወትክን ተባላሸዋ ይብልኽን ውሳነኽን ተስተኻኽላ ይግባእ ድብል ሓሳብ ንወስድና ናብ ቀጻሊ ፕሮግራምና ንኽድ። እሺ። እና ጓል ሓደ ዓብዪ ዓቕማ ክነግረኩም። እሺ። ዋላ ረቂቕ ክዳን ገይራ ወፂኣ፣ ረቂቕ ክዳን ገይራ፣ ቲሸርት ገይራ ገለ ወፂኣ ትምለስ ተላ ግን ማለት እዩ። ጃኬት ደሪባ ትምለስ ትኽእል እያ። ሃመይ? ለይበሃል። ብቻ ግን ጃኬት ገይራስ ደሪባስ ትምለስ ትኽእል እያ። ተረዲእኩም ዲ? ኣብ ንፋስ ገለ ክኾና ተላ እና ናጓል ሓደ ዓብዪ ማጂክ እዩ ማለት ኢና። ባዕላ ጃኬት ዝተኸድና ስልድነት ኮ ቅኔ እኮ እዚ ማጂክ፣ ማጂክ እዚ ኣትለዋ። ኣስተውዒልኩምዎ ተኾንኩም ማለት እዩ፣ ናይና ሰብ እስኹም ሓዚንኩም ማዓረ ምሳኹም ልምሕዛን ችግር የብሉ። በቃ ልምሕዛን ቀረባ እዩ። እስኹም ተሓጒስኩም ማዓረ ምሳኹም ልክሕጎስ ግን ማለት እዩ፣ እዛ መሐጎሲቱ ክንዲ ሰማይ ትርሕቆ። ምንም ክርደን ለይከኣለ ማለት እዩ። ላይክ ብሰብ ላይክ ዝኾነ ሰብ ትሕጎስ ዘሎ እዩ ላይክ ልምሕጓስ ኢና ቀረባ ንኾን ልግበና ወዶ። ግን ልምንታይ እከለ ልምንታይ ኣግነዩ ዘዝንዮ ነገር፣ ልምንታይ ሰብ ፎቶዮ ወይ ለላ ኣነ ጸሊኦ እየ ሰብ ካሊእ ሰብ ለማዓረ ምሳይ ክጸልኦ እኒአዎ ወይ ላይክ ዝኾነ ነገር ምፍጣር ምናምን I don't know ልምንታይ እዮም ዝኾነ ዝናይና ሰብ ከም ዝኾነ። እና ሓደ ሓደ ሰባት ካብ ንሕና ሓዚንና ኣብ ሓዘንና ካብ ከፍ ትብሉ ላይክ ንሕና ተሓጒስና ላይክ ምሳና ተትሕጎሱ ይሕሸና። ብትኽክል ብትኽክል፣ ብጣዕሚ ደስ በሃሊ ሓሳብ ዋላ። ምክንያቱ ሓደ ሓደ ሰብ ኖ ትሓዝን ላኻ ሓዛን መስሉ ምስኻ ይሓዝን ገለ ገለ፣ ብደስታኻ ግን ካስኻ ይርሕቕ ጠቕላላው ይሓድገካ በቃ ይዓፀካ ማለት እዩ። እና ብትኽክል ኣብላ። ስለዚ ኣቱም ካሓዝና ታተሓዙና ምስሕና ካከፍ ትብሉ ካሕዙናት ተመሰሉ ሓሽኹም ምስሕና ደስታ ምስሕና ትደሰቱ፣ ንደስታ ግዜ ተሓጎሱና። እዚ ብትኽክል ናቕዕና ጉዳይ እዩ፣ ና ማይንድሰት ና ኣተሓሳስባ ጉዳይ እና ክስተኻኸል ዝግብኦ ነገር እዩ። ዋላ ተንህፍትም እውን እየ ዝብለኩም። እሺ ዋላ ማሃፍተምና እሺ። ዋላ ተንህፍትም። ዋላ ማሃፍተምና። እዚኣ ከይትርስዕዋ፣ ሽሮ ካብ ጎንና ኣይክለቅ። ሽሮ ኢና ካብ ጎድና ኣይንርስዖ፣ ምስሕና ድነብር ሽሮ። እሺ ድዝና ሓደ ሓውና ለለ ጸገመ ሰምዕኹም መፍትሒ ሃቡኒ ውሎ። እስኪ እዛ ቪድዮ ንከታተለና ካሱ መልሲ ንሃበሉ። ኣነ ወዲ 26 ዓመት እየ። እስካ ሕዚ ፍቕረኛ የብለይ። ማለት ቅድሚ 11 ዓመት ብጣዕሚ ዝፈትያ ልትፈትወኒ ና ቁልዕነት ፍቕረኛ ነይራትኒ። ብዓሽዑ ግዜ ና ፊልም ፍቕሪ ዘንዕቕ ርክብና ምንባብ ነይርና። ባኒ ሻሂ ዝብል ሳጓ ረኺብና ነይርና። ይኹን እምበር በሽዕቱ ሰዓት ድንገት ትጠፍአኒ እና ብድሕሪ ሕዚ ድሕሪ 11 ዓመት ትፅቢት ሰላም ኮይኑ መቐለ ይረኽባ። ነገር ግን ካብ ዝተፈላለዩ ቦታ ኢና ተጋኒና። እዚ ማለተይ እሳ ዓባይ ቲክቶከር ኮይና እያ ፀኒሓትኒ። ልኽናገራ ለ ሞራል የብለይ። So እንታይ ክገብር እንታይ ምግባር ይሕሸኒ ይብለኩም ኣሎ። እዚ ሓደ ሰብ ኣብ ሶሻል ሚድያ ዝኾነ ፅዕንቶ ፈጢሩ እዩ ወይ ለለ ተፈላጢ እዩ ኢልና ዝተፈለየ ህይወት እኒአዎ እዩ ማለት ኣይኮነ። ኖርማል ላይፍ እዩ ልመርሕ ከም ኖርማል ሰብ፣ ምንም ዝተፈለየ ነገር የብሉ። So ንባዕልኻ ምትሓዝ ሞራል የብለይ ላይክ ከምዚ ሪጀክት ገረኒ እያ ኢልካ ትሓስብ የብልካ። ንባዕልካ ለለካ ቦታ ኣልዕል ተብል እኒካ እናለ ሪጀክሽን ዝቕበል ዓይነት ሰብ ትኾን እኒካ። ምናልባት ከቢድ ዝገብሮ 11 ዓመት ነዊሕ ስለ ዝኾነ ሓድሽ ህይወት ጀሚራ ትኾን እያ ልብል ነገር እዩ ላብ ርእስኻ ክመፅእ ኣለዎ እምበይ ላይክ ለኣየ እሺ ልትለና ዓይነት ጓል ትኾን ኣይትኽእል ኢልካ ምሕሳብ is not fair። ኤኒዌይስ እንታይ ተገበረ ይሕሽ ኣማኽርዎ። እዛ ዓባይ ቲክቶከር እዚኣ ኸ መን ትመስለኩም? ኣብ ኮመንት ሴክሽን ኣቕምጡ። እሺ ኣና ድዚ ሓደ ሓሳብ ክብል፣ እዚ ሓፍትና ድመኸረቶ ምኽሪ ናተ ምኽሪ ኣለዉ። በቃ ቆንጆ ሓሳቡ ትኽክለኛው፣ ባዕላታ ቆልዓ መልሳትዋ ማለት እዩ። ግን ድየ ክብል 11 ዓመት ዳፍቃረ ግን ብለሚ ማለት እዩ ጽኑዕ ኣፍቃሪ ብሎ ኾና ኾና በቃ ጅግና ኣፍቃሪ፣ 11 ዓመት ሙሉእ። እሺ ማይ ካብ ቡምባ ኣመላልኣ፣ እስኪ ኣመላልኣ ማይ ሃርየና ነዚ ሓደ ሓውና። እሺ ዋይ ዋይ ሃይማ ዋይ፣ ኣረ ባዕልኻ ትምሃር። ቤስት መምህር፣ ቤስት ቲቸር። HIV ከም ዘለዎ እናፈለጠት ኣዲኡ መዓርኡ ወዳ ዕልል ኢላ መርዓቶ ኣብ ማእከል መቐለ ማለት እዩ። ናይ ጓል ቤተሰብ ኖ ኖ ምርመራ የድሊ እዩ፣ ቅድሚ 2 ወርሒ ምርመራ ይግበሩ ኢሎም መጀመርያ ሽማግለ ክለኣኽ ተሎ ምስ ተናገሩ፣ ዋይ ልብና እኮ ሂብናኩም፣ ሓደ ናዳ ወዲ ናዳ ጓል ወጪ ባዕልና ኢና ክንሽፍን። ካብኡ ከዓ ልቢ እዩ እምበር HIV እሞ እንታይ እዩ፣ ተደሊኹም ንምርመር ግን ብዙሕ ኮ የድሊን ገለ ኢላ ኣክንዲ ኣፍ ወዳ ኣዲኡ ኩሉ ወዲኣትሉ። ኩሉ ኩሉ በቃ ምስቲኦም ከይዳ ምስቲኦም ተነጋጊራ ገለገለ ወዳዲኣ ኣብ መርዓቶ ብሕቡእ ለይወግሕ እያ መሲልዋስ ኣብ ቦኽራ ዳሽ ዳሽ ዳሽ። እዛ ቆልዓ ጠኒሳ ኣጋ ክትወልድ ከባቢ ምርመራ ሙሉእ ቼክ ኣፕ ምርመራ ትገብር ተላ ፖዘቲቭ ስለዝኾንኺ ልቲ ቆልዓ ጥንቃቐ የድልየኪ ኢላ። ጓል 18 ዓመት እያ፣ ድንግል እያ፣ ናይ ካሊእ ሃይማኖት ተኸተልቲ እዮም እና ዓቢዳ ላብዳ ወለዱ ከይዳ በኽያ ሓዚና ገለገለ። ትፈልጡ ዲኹም ጓልና HIV ሒዝዋ እኒኦ፣ ወድኹም HIV ነይርዎ ድዩ ኮይኑ፣ ብምንታይ እዚ ነገር ዝመፅእ እዩ ኢሎም ምስ ተናገሩ፣ እውን ንፈልጥ ነርና ኢና። ይቅርታ። ማለት ያው ንሕና ብሃይማኖት እውን ሓደ ስለ ዝኾንና፣ ያው በቃ ይቅርታ ኢሎም ዓበይቲ ናይ ሃይማኖት ኣቦታት ብቲ ናቶም እምነት ማለት እዩ ዓበይቲ ሰዲዶም ብይቅርታ ምስ ትነብርላ ወሊዳ ምስ ትነብርላ ፅሒፋትለይ። ብጣዕሚ ሓዚና ጓል 18 ዓመት ብሕዚኣ እሳ እውን መድሓኒት ጀሚራ። እቲ ንእሽተይ ቆልዓ ያው ልግበር ክትትል ገይሮምሉ ማለት እዩ። ኣዶ ከምዚ ዓይነት ኣዶላ ልወዳ ከተድሕን ጓል ዳማ ትቐትል። ብጣዕሚ መሕዘን ታሪኽ። በስመ ኣብ። ዋይ። ጮቤ። What's up? What's up, what's up? ግጥሚ እኒኣ እስቲ ምልእለይ ደለይ። ንምንታይ ጎደሎ ትጀምር? ጎደሎ ገጣሚ እየ። ሰብኣይ ውሽማ ለሚዱ። ልብላዕ ለለዎ ከይዱ ዝኸብዱ ዘመዱ። ሓደራኻ ፈጣሪ ኣቦይ፣ ውግእ ኣርሕቐልና፣ ኩናት ኣርሕቐልና። እሺ። ሓደራኻ ኣሜን። ኩናት ኣርሕቐልና፣ ኩናት። ኩናት ኣርሕቐልና፣ ሓደራኻ፣ ካብዞም ሓመቕ እዩ። ሓወይ፣ ሓወይ። ውግእታ ማለት እዩ፣ ኩናታ ማለት እዩ። ወይ፣ ውግእ ኩናት ይትፈልጢ? ምስሩ ይፈልጢ። ኩናት ምስሩ። ዋ። ጥይት ኳሕኳሕ ምናምን ይፈልጢ? ኣረ ምንም ይፈልጢ። ኣታ ኣይትግራዋይ ዲኻ ኣታ? ተኣምር። ኣብዚ ይኹን ኸይድኻ ገዛ? ኣብዚ ባኽ። እሞ ኩናት ውግእ ትፈልጢ? ስሩ፣ ስሩ፣ ስሩ ይፈልጢ። ዋይ፣ ወዲ መን ዲኻ? ዋይ፣ ወዲ በዓል ስልጣን። ፐው፣ ወዲ በዓል ስልጣን፣ ብሓቂ፣ ብሓቂ፣ ወዲ ስልጣን። ትኽክል። ወይ ጦርነት ግዜ ወይ ድዋይ እናኻ ወይ ኣሜሪካ እናኻ ወይ እሺ። ለኣኹም እያ። ሓንቲ ጓልሲ ኤደሌካ ክኸድ እያ። እወ። ኢላትካሲ፣ ልምታይ ኢኻ ትልምና ኣለኻ? ልምታይ ኢኻ ትልምና? ተሓነቑ ከይሞትኹልክ ልምታይ ትብላ? ወላ ተደልያ ንባዕላ ገደል ተተሓነቋ። ሲኢልኻ ዝግጥሚ ዝጋዝ። እሺ። ሓሊጋት ንኸይዳ ሃፍታም ወዲ። ኣየኻ፣ ከምኡ ኣይትበል ኣታ ወዲ። ሃፍታም እኮ ጥቃመቕካ ኣይዕድጊ። እዛ ደርፊ እዚኣ ለወስኸላ። ኪዲ፣ ኪዲ። ወይ እናኹን ቆልዑ። እዋይ በይነይ ሲንግል ይሕሸኒ። ስማዒ ሓድጉ። እንታይ እዩ ትባስለኻ? ዋይ፣ ኣታ ወደይ፣ እንታይ እሞ እዩ? ዋይ፣ ነገረኛ ሰብኣይ ዶ ኾነ ኣዊንኒ እዮም ስሩ ጎረቤተይ ኣዊ ሓይሉ እኳ ኣውዩ። እንታይ እሞ ባስኹም ዶ? ዋይ፣ እንታይ ይብሉ ዓበይቲ ወለድናሲ? እዎ፣ ብመሬትኻይ ብሰበይትኻይ ልመጸካ፣ እሺ። ተቃለስ እዩ ልብል። ደሓር ብመሬተይ መጺኒ። ሕደግ ኢለ ደኣ ኣውዩ፣ እዎ። መሬተይ መጺኒ። ደሓር ኢደይ ስብስብ፣ ስብስብ ላበልኩሲ። ፈሪሑ ምጸት ዓለም ዘይትርሃጥ ጠብ፣ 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 ጠብ። ኣውራ ክጠሊምዎ ፐው። ዛክ። ልመሬት። እሺ። ኣልዕል ኣቢለኒ። ደሓር ስማ ክውርወረኒ። ኧረ ሓደጋይ ወዲ ይብል ብድሕሪት ይኸድ ስማ ኮነው። ከምዚኣ ገይረ። እሺ። ደሓር ስማ እሱ ለኣውያት። ይው፣ ርድኡኒ ቀተለኒ፣ ቀተለኒ። ወ። ደሓር ስማ ሽዱሽተ ሰብ ስማ መላ ኩነው ዝገይሮም ዛግ፣ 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 ዛግ ላበሉ ምጸት ዓለም። ትናምን መፈንቀሊ። ወ፣ ትሒዘ ሃምለይ ሰድድሲ ፈልጡኒ እዮም። ብኡ እየ ልፍታሕ። ከምዚኣ ገይረ ኮነው ተቢለ። ወ። ብኡ እዮም ብንቅር ለብሉኒ። ደሓር ስማ ከይቆትሎ ተባሂሉ ብዙ ብዙ መላ ኩነው እዮም። ወ። ሓደ ሓደ ግዜ ብንቅር ከይወቅዑ ተባሂለ ለለ ብዙ ብዙ ሰለስተ ሰብ ኮይኖም። ወ። ሽዱሽተ ሰብ። ወ። ከምዚኣ ገይረ። ዋይ፣ ሓድጉሲ፣ እንታይ ኢኻ እታ ህንዱስ ትዕፍን? ከቢደካ ስማዕ መን ኻነ ዶ? ኧረ ዓፈና። ፍቕረኛ ዘይብሎም ዓይነታት ወዳት። እሺ፣ ቀዳማይ፣ እሺ። ፈጸጋ ብጣዕሚ የጥቅዖም። ስትረዩኒ ህመይ ነው። ዋ። ካልኣይ፣ ዓይኖም ማለት ኣብ መንገዲ 360 ዲግሪ ይዘር ማለት። ሳልሳይ፣ ወይ ግራ ኢዶም ወይ የማን ኢዶም ብጣዕሚ ይዓብዩ። ራብዓይ፣ ወይ ዳሊኦም ወይ ከብዶም ብጣዕሚ ይዓብዮም ሳዚኦም ማለት። ድኳን። ኣቤት። ንብረትኩም ጥዑይ ድዩ? ዋ፣ ኦሪጂናል እኮ ኩሉ። ይሰርሕ? እዋ። ዋይ፣ ልሊ ገዛእኹ፣ ዋ። ወይስ ምስራሕ ላበየኒ? ዋ፣ እስማ ሞኪርና ነርካ። ሞኪርኩም ትውኒ? እዋ። ቦለና ጭኖ ኣታ ከብለና ድማ መርዚ ሃውኒ። ኣታርጉም መርዝን ጨዋ ሞክርካ ትዕድግ? ዋ። እሺ፣ ናይ ኣዋልድ ሽጣራ ጨለ እስኪ። ሄሎ ናቲ፣ ሰላም ድዩ? ኣለና ጽቡቕ። ቻው፣ ሰበይትኻ ኸኣ ከይተጓየና። ናይ ሰበይቲ ትፈልጥለይ? ኣነ ንሳ ከረጋግጽ ደልየ። ው። እሺ። እንኳዕ ስራሕ ጀመርካ እምበር። እወ። ሕዚ ቤተክርስትያን ከድካ እንታይ ኢልካ ትጽሊ መሲልካ? እሺ። ፈጽመለይ ጎይታይ ትሉ ጀመርክዎ። ኣሜን። ምእንቲ ክኾነለይ በረከት ለለዎ። ኣብቲ ናተይ ሓሳብ ተሓወሶ ኢኻ። ኣሜን። ተስፋ ከይቆርጽ ደካማ ወሊድካ። ኣሜን። ልደልዮ ለይኮነስ ለድልየኒ ሃበኒ። ኣሜን። ካብ ክፉእ ኩሉ ለ ሃየ ሰውረኒ። ገባሪ ሓዳጊ ባዕልኻ ኢኻ እሞ ናይ ዘለኣለም ጎይታ ውጡን የዛዝሞ ኢልካ ኢኻ ትጽሊ ሽላ። ሰማዓየ ኣምላኽ ነጺጉ ልኸዶ። እሺ በቃ በሊ ደሕና ጽንሒ። ለባም ቆልዑ፣ እ? ብቆልዑ እዮም ከምዚ ክሓስቡ። እሺ፣ መለክዕታት ሓደ ሰብኣይ ወይ እንደገና ሰብ ሰብኣይ ክበሃል ንሕኾኑ መለክዕታት ብለና ኣሎ ሓደ ሓውና፣ እስኪ ንስምዖ። ዝሓቶሲ ናይ ሰብኣይ መለክዑ መመዘኒኡስ እንታይ እዩ ለኣኻሲ? ጽቡቕ። ሰብኣይ ማለት ጠንካራ፣ ኣእምሮኡ ንቑሕ፣ ጡንችኡ ድልዱል፣ ጠንካራ ክኾን። ብፍላይ ክዓጥቕ እኒአዎ። ዋ፣ እወ፣ መሳርያ ዶ? ጸላእቱ ምንታይ ክልምስስ? ኣይ መሳርያ። ኣታ ግዛዕ ለይ በልና ሃሞ ኣይትበልና። ቀደም እኳ ኣድገ የጥፍ የለ በለ። እንታይ ድማ ክዓጥቕ? ቆቶ። ቆቶ ክዓጥቕ ነው በቃ ሰብኣይ ክበሃል እንድሕኾኑ። You know, seriously? ሄሎ። ሄሎ። ስማዕ እስቲ እስኻ ገንዘብ እቲኣ ካልእ ትመልሰለ ሱቕ ትበል ሱቕ ድኻ ትብል? ናምታይ ገንዘብ? ወይ፣ ብቐደማይ ዶ 20,000 ለቅኻ ክሕደ እንዶ ኢሉ? ኣታ ወዲ ስኺር ግዲ እኒኦ። ኣነ እኮ 100,000 ለቅሑኻ። 100,000? እዋ። ወይ፣ ተትህሉ ነይሩስ ደስ መለለ። የለኻ ድኻ? ብቐደማይ ዶ ይሞት? ባይ። እሺ፣ ጥራ ኣይቀበልም። እሺ። ጥራ ኣይቀበልም። ንዓኻ ሰሪዙ ኣውፂኡ ካብ ልበይ፣ ፃውዒታት ፍቕርኻ እንተወልዓረር፣ ናብ እንጀራ ዓለም ተዋፊሩ ቀልበይ፣ ጥራ ኣይቀበልም ይብለካ ኣሎ ልበይ። ኦ፣ ጥራ ኣይቀበልም ትብልካ እናኻ ኩርሓው። ስማዕ። ችድ፣ ችድ፣ ችድ ንዓኻ ጉዳይ። ችድ፣ ችድ፣ ችድ ጉዳይ። ንዓኻ ጉዳይ። ተተጋፊፍኻኒ ናይ ምንባር መሰለይ እንድሕር ትቕልድ ብኽቡር ህይወተይ፣ ችድ ንዓኻ ጉዳይ። ችድ፣ ችድ ንዓኻ ጉዳይ። ችድ፣ ችድ ንዓኻ ጉዳይ። ለኣኻ ክበሃል ሓሚመ ጸሚመ ጎቢጠ ሓንኪሰ ልፈሰሰ ደመይ ተዘይተደበሰ፣ ችድ ንዓኻ ጉዳይ። ችድ፣ ችድ ንዓኻ ጉዳይ። ችድ። መጺኦም ደካ ነዊሕ እኮ ኢዶም። ችድ፣ ችድ፣ ችድ ክላ፣ ችድ፣ ችድ። ላለማዕ ጸኒሕና ፕሮግራም እዚ ይመስል ጸንሑ። ያው ሰዓል ኮ ሕዝና ብዙሕ ኣይትናገርናይ። ዝሮ ዝሮ ግን ሳብስክራይብ፣ ላይክ ብምግባር ቀጻል ንሰርሖም ቪዲዮታትና ዳሳትኩም መንተ ክመጹ ላይክ፣ ሳብስክራይብ ግበሩ። ሰናይ ቅንያት ይኹነልኩም።